ከመይ ጸኒሕኩም ክቡራትን ክቡራን ስድራ ቤት ናይዛ ዩቱብ ቻናል? ሕጂ ዝበጽሑኒ ሰበር ዜናታት ሒዘ ቀሪበ ኣለኹ። ብዙሓት ሓበሬታታት ኣብ ዩቱብ ክጸዓኑ ከለዉ ቀዲሙ ናባኻትኩም መልእኽቲ ወይ ድማ ኖቲፊኬሽን ምእንቲ ክበጽሐኩም ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ሰበር ዜና ክንሓልፍ እንከለና ኣብ መጀመርታ ናባኹም ዝበጽሕ ፕሬዚዳንት ኣሜሪካ ዶናልድ ትራምፕ ኢራን ብወግዒ ኢዳ ክትህብ ወሲና ኣላ። ነቲ ኒውክለራዊ ብምሉኡ ንምጥፋእን ናብ ኣሜሪካ ንምልኣኽን ወሲና ኣላ። ኣብ ውሽጢ 24 ሰዓታት ድማ ስምምዕ ክኽተም እዩ ምስ ኢራን ክብሉ ተዛሪቦም ኣለዉ። እንተኾነ ግና ፕሬዚዳንት ዶናልድ ትራምፕ ከም ልሙድ እዚ እንተበሉ እውን ሰብ ስልጣናት ኢራን ድማ ትራምፕ ብዛዕባ እንታይ ይዛረብ ከም ዘሎ ኣይፈልጥን፣ ካብቲ ሓበሬታ ንላዕሊ ትራምፕ ባህጎም እዮም ዝዛረቡ ዘለዉ ዝመስል ክትብል ኢራን ነጺጋቶ ኣላ። ነዚ ኩነታት እዚ ኣብ መራኸቢ ብዙሃን ብዝለዓለ ብቐጥታ ገጥ ንገጥ መዘራረቢ ኮይኑ ኣሎ። ዝርዝር ሓበሬትኡ ከስማዕኩም እየ። ብኻሊእ ወገን ድማ ኢራን ብተመሳሳሊ ንሃገራት ዓረብ ካብ ዝኾነ ይኹን ጌጋ ትቆጠቡ፣ ብፍላይ ከኣ ሕቡራት ኢሚራት ዓረብ ንኣሜሪካ ይኹን ንእስራኤል ኣብ ግዝኣትኪ ዓዲምኪ ንኽትጥቀም መንገዲ እንተኾይንኪ ከቢድ ዕንወት ክወርደኪ እዩ ክትብል ኢራን መጠንቀቕታ ክትህብ እንከላ፣ ብተመሳሳሊ ሕቡራት ኢሚራት ዓረብ ድማ ዝፈርሖን ዝሰግኦን ንድሕሪት ዝብለሉ ነገር የለን ክትብል ዝምድና ከም እትቐጽልን ከም ዘይተቋርጽን ሕቡራት ኢሚራት ዓረብ ብጽኑዕ መግለጺ ገሊጻ ኣላ። ውጥረታት በሪኹ ኣሎ። ዝርዝር ነዚ ጉዳይ እውን ከፍልጠኩም እየ። ብኻሊእ ወገን ድማ ተግባር ሓደ እስራኤላዊ ወታደር ንኹሎም ክርስትያናት ብዝለዓለ ቆጢዕዎም። ሓደ እስራኤላዊ ወታደር ኣብ ሊባኖስ ኣብ እትርከብ ሓወልቲ ቅድስቲ ድንግል ማርያም ሽጋራ እናገበረ እቲ ሓወልቲ ሽጋራ ከም ዝሰቲ ብምግባር ኣብ ኣፍ እቲ ሓወልቲ ሽጋራ ከቐምጥ እንከሎ ምርኣዩን እዚ ድማ ብፎቶግራፍ ኣልዒሉ እቲ ወታደር ምዝርግሑን ብርቱዕ ቁጥዐ ካብ ዘለዓለ ናይ እስራኤል ምክልኻል ሰራዊት IDF ህጹጽ መግለጺ ብምውጻእ ነቲ ተግባር ኮኒኑ። ኣብ ልዕሊ እቲ ወታደር ስጉምቲ ከም ዝወስድ ንኹሎም ክርስትያናት ድማ ይቅርታ ከም ዝሓተተ ክትብል IDF ነቲ ኩነታት ኣረጋጊኣ ኣላ። ካብዚ ቅድሚ ሕጂ እውን ብተመሳሳሊ ሓወልቲ ኢየሱስ ክርስቶስ ክሰባብሩ እንከለዉ ኣብ ዝነበሩ ክልተ እስራኤላውያን ወታደራት ስጉምቲ ምውሳድ ምግላጻ ይዝከር። ነቲ ኩነታት ብዝምልከት ብሰፊሑ ከስማዕኩም እየ። ብኻሊእ ወገን ኣብ ወሽመጥ ሆርሙዝ ወጥሪ እናገደደ ይመጽእ ኣሎ። ኣብዚ ናይ ወጥሪ ጉዳይ እዚ ሕጂ ድማ ፈረንሳይ ኣትያቶ ኣላ። ፈረንሳ ቻርልስ ደጎል ዝተሰየመትን ግዙፍ ነፋሪት እትጸውር ናይ ኲናት መርከብ ናብ ባሕሪ ሰላጤ ልኢኻ ኣላ። ኩነታት ወጥሪ በሪኹ ኣሎ። ዝርዝር ሓበሬትኡ ከስማዕኩም እየ። ክሳብ መወዳእታ ምሳይ ጽንሑ። ኣብ መጀመርታ ናይ ኢራንን ኣሜሪካን ኲናት ከቋርጽ እዩ ዝተባህለ ናይ መወዳእታ ምዕራፍ እናተጸግዐ ይመጽእ ኣሎ። ዓለም ኣብቲ ውጥረት ዝኸውን ነገር እናተጸበየት ትርከብ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ዝሓለፉ 24 ሰዓታት ምስ ኢራን ኣዝዩ ጽቡቕ ዝኾነ ዘተ ከም ዝነበሩ ተዛሪቦም። መራኸቢ ብዙሃን ኣሜሪካ ኣክሲዮስ ዝተባህለ ማዕኸን ዜና CNNን ኣብ ዘውጽእዎ ሰፊሕ ጸብጻብ፣ እዚ ክኽተም ዝቐረበ ስምምዕ 14 ነጥብታት ዝሓዘ ናይ ምርድዳእ ሰነድን ወይ ድማ MOU ክኸውን እንከሎ፣ ቀንዲ ትሕዝቶታቱ ድማ ቀዳማይ ኣዋጅ ደው ምባል ኲናት ኮይኑ፣ እቲ ስምምዕ ከም ዝተኸተመ ኲናት ብወግዒ ደው ክብልን ን30 መዓልታት ዝጸንሕ ዝርዝር ድርድርን ክጅመር ይእዝዝ። ካልኣይ ድማ ጉዳይ ኒኩለራዊ ኮይኑ፣ ኢራን ነቲ ናይ ዩራኒየም ምህብታም ፕሮግራም ን12 ወይ ድማ ን15 ዓመታት ንምቁራጽ ቃል ክትኣቱ ዘገድድ ክኸውን ከሎ፣ ሕቡራት መንግስታት ኣሜሪካ ግና ናይ 20 ዓመት ገደብ ክትሓትት እንከላ፣ ኢራን ድማ 5 ዓመት ገደብ ጥራይ ከም እትደሊ፣ ካብ 5 ዓመት ንላዕሊ እንተኾይኑ ኣብቲ ድርድር ከም ዘይትሳተፍን ኣብዚ ዘለዎ ወጥሪ ከም እትቕጽልን ትገልጽ ኣላ። ካሊእ ድማ ናይ ንብረት ማዕቐብ ጉዳይ እዩ። ኣሜሪካ ኣብ መላእ ዓለም ዝተኣገዱ ብቢልዮናት ዝቑጸሩ ገንዘብ ኢራን ንኽትለቅቕን እገዳታት ብምሉእ ንኽተልዕልን የገድድ። ካሊእ ቀንዲ ነጥቢ ድማ ናይ ወሽመጥ ሆርሙዝ እዩ። እቲ ስምምዕ ከም ዝተኸተመ ክልቲኦም ወገናት ኣብቲ ባሕሪ ሰላጤ ዝነበርዎ እገዳ ብህጹጽ ከልዕሉ ይብል። ፕሬዚዳንት ዶናልድ ትራምፕ ኣብ PBS ኒውስ ቀሪቦም ኣብ ዘዛረብዎ፣ ኢራን ነቲ ውሳነ ናይ ዩራኒየም ምምቻው ናብ ኣሜሪካ ንኽተጓዓዝን ትሕቲ መሬት ዘለዎ ናይ ኒውክለራዊ ትካላት ብምሉእ ስራሕ ንኽተቋርጽን ኣሜሪካ ጸቕጢ እናገበረት ምዃና ገሊጾም። ትራምፕ ብዛዕባ እቲ ስምምዕ ተስፋ እንተሃለዎም እውን ካብዚ ቅድም እውን ከምዚ ተሰሚዑ ነይሩ። ክንጸጋጋዕ ኢና፣ ክንፈራረም ኢና እናበልኩ ክቐርብ እንከለኹ ብተደጋጋሚ ኢራናውያን ነዚ ውዕል እዚ ኣፍሪሶም እዮም። ስለዚ እዚ ውዕል እዚ ሕጂ 24 ሰዓት ተሪፍዎ ኣሎ። ኣብ 24 ሰዓት ኢራናውያን ፈሪሞም ነቲ ውዕል ተቐቢሎም ንኣሜሪካ ኢድ እንተዘይሂቦም ካብ 24 ሰዓታት ድሕሪ ሕጂ ዝኸውን ነገር ብጥንቃቐ እናተዓዘብክዎ እየ። ወይ ኢድ ሂቦም ኩነታት ተረጋጊኡ ዘለዎም ናይ ዩራኒየም ምምቻው ኣራጊፎም ናይ ኒውክሌር ምብጻሕ መስመር ን20 ዓመት ከም ዘቋርጽዎ ንኣሜሪካ ቃል እንተኣትዮም ኢድ ይህብ፣ እንተዘይኮይኑ ግና ፈንጂ ከዝንበሎም እየ ክብሉ እቲ ልሙድ ጃህራኦም ኣስሚዖም። ስትራቴጂካዊ ወሽመጥ ሆርሙዝን ሕጂ እውን ኣብ ማእከል ኣቓልቦ ዓለም ኮይኑ ይቕጽል ኣሎ። እዚ ከምዚ ኢሉ ከሎ ፈረንሳይ ኣብ ወሽመጥ ሆርሞዝ ጉዳይ ኢዳ ኣእትያ ኣላ። ቻርልስ ዶጎል ዝተሰየመ ነፋሪት ዝጸውር ግዙፍ ናይ ኲናት መርከብ ካብ ቀይሕ ባሕሪ ናብ ወሽመጥ ሆርሞዝ ንኽጓዓዝ ህጹጽ ትእዛዝ ምሃባ ተሰሚዑ። ስትራቴጂካዊ ወሽመጥ ሆርሞዝ ሕጂ እውን ኣብ ዓለም ናይ ኣቓልቦ ማእከል ኮይኑ ይቕጽል ኣሎ። ፕሬዚዳንት ፈረንሳ ኢማኑኤል ማክሮን ምስ ፕሬዚዳንት ኢራን መስዑድ ፔዜሽኪያንን ኣብ ዝገበርዎ ናይ ስልኪ ዘተ ድሕሪኡ ኣብቲ ሕጂ እውን ኣብ ዓለም ናይ ኣቓልቦ ማእከል ኮይኑ ይቕጽል ኣሎ። ፕሬዚዳንት ፈረንሳ ኢማኑኤል ማክሮን ምስ ፕሬዚዳንት ኢራን መስዑድ ፔዜሽኪያንን ኣብ ዝገበርዎ ናይ ስልኪ ዘተ ድሕሪኡ ኣብቲ ሰላጤ ዝርከብ ናይ ንግዲ ምንቅስቓስ ብህጹጽ ክምለስ ክብሉ ፕሬዚዳንት ፈረንሳ ህጹጽ ማዕዳ ሂቦም። ናይ እንግሊዝ ዜና ወኪል ሮይተርስ ከም ጸብጸቦ ፈረንሳ ብሪጣንያ ብመሪሕነት ዝተሓባበርዎን ካብ 40 ንላዕሊ ሃገራት ብምትእስሳር ዝሳተፉሉን ኣህጉራዊ ናይ ባሕሪ ሓለዋ ልኡኽን ወሽመጥ ሆርሙዝን ንምኽፋትን እናተጓዓዓዙ ይርከቡ። ሚኒስተር ምክልኻል ፈረንሳ ሎሚ ለይቲ ኣብ ዘውጽኦ መግለጺ ከም ዝገለጾ ድማ ቻርልስ ዶጎል ዝተባህለት ናይ ፈረንሳ ግዙፍ ነፋሪት እትጸውር ናይ ኲናት መርከብ ካብ ቀይሕ ባሕሪ ኣብ ሜዲትራንያን ከባቢን ጌራ ናብ ሆርሙዝ ንኽትጓዓዝ ትእዛዝ ከም ዝተዋህባ ተባሂሉ። ፕሬዚዳንት ማክሮን ንጋዜጠኛታት ክዛረቡ እንከለዉ ምዕጻው ወሽመጥ ሆርሙዝ ምቕጻሉ ኣብ ቁጠባዊ ዓለም ዘስዕቦ ዘሎ ጉድኣት ካብ ቁጽጽር ወጻኢ ኮይኑ ምምጽኡን ብምግላጽ ኣብ ከቢድ ኣዕናዊ ማዕበልን ውሽጢ ኢና ዘለና፣ ነዚ ብህጹጽ እንተዘይፈቲሕናዮ ንደቂ ሰባት ጥፍኣት እዩ ኢሎም። ብኻሊእ ወገን ኢራን ኣብ ባሕሪ ሰላጤ ዝሓለፈ መራኽብ ሓድሽ ናይ ፍቓድ ኣወሃህባ ስርዓት ተግባራዊ ምግባራ ናይ ኢራን ፕረስ ቲቪ ጸብጺቡ። በዚ መሰረት ዝኾነ ይኹን ኣብ ባሕሪ ሰላጤ ክሓልፍ ዝፍትን መርከብ ካብ ናይ ኢራን ባሕሪ ሓይሊ ፍቓድ ክረክብ ከም ዘለዎን ኢራን ሎሚ ለይቲ ኣብ ዘውጽአቶ ተግባራዊ ኣብ ዝገበረቶን ሓበሬታ ኣፍሊጣ። ብዝተኣሳሰረ ዜና ብኲናት ኢራን ምኽንያት ዋጋ ነዳዲ ብዝለዓለ ኣብ ዝነሃረሉ ኣሜሪካ ሓንቲ መፍትሒ ንምምጻእ ተባሂሉ ብፕሬዚዳንት ኣሜሪካ ዶናልድ ትራምፕ ዝተጸውዑ ህጹጽ ኣኼባ ኣብ ዋይት ሃውስ ተኻይዱ። ፕሬዚዳንት ትራምፕ ኣብ ዝጸውዕዎ ሎሚ ለይቲ ኣብ ዋይት ሃውስ ጻዕዳ ቤተ መንግስቲ ኣብ ዝተኻየደ ከም ሼቭሮን ኤግዞን ሞቢልን ኣብ ዝብሉ ግዙፋት ኩባንያታት ነዳዲ መራሕትን ምርካብ ዝርዝር ዘተ ምግባሮም ተፈሊጡ። ትራምፕ ምስቶም ኣማረጽቲ ነዳዲ ኩባንያታት ኣብ ዝገብርዎ ዘተ ብህጹጽ ብፍላይ ድማ ካብ ቬንዙዌላ ኣብ ዝተረኸበ ነዳዲ ብህጹጽ ኣውጺኦም ናብ ዕዳጋ ከእትውዎ ፕሬዚዳንት ዶናልድ ትራምፕ ጽኑዕ መጠንቀቕታ ንኩባንያታት ነዳዲ ከም ዝሃቡን ብህጹጽ ምንጋድ ንምርግጋእን ብዝለዓለ ቁጽሪ ዘለዎ ምምቻው ነዳዲ ካብ ዘለዎ ቬንዙዌላ ብህጹጽ ናብ ዕዳጋ ከእትውዎ ክብሉ ተዛሪቦም። ትራምፕ ምስ ኢራን ዘለዎም ኲናት ብዝምልከት ሕጂ ኩሉ ነገር ኣብ ትሕቲ ቁጽጽር ኣእቲናዮ ኢና እንተበሉ እውን ኢራን ንስምምዕ ፍቓደኛ እንተዘይኮይና ኣብ ዝቕጽሉ 24 ሰዓታት ክጽበያ እየ፣ ናይ ኣየር መጥቃዕቲ ብዝኸፍአ ክጅምር እየ ክብሉ ነቲ ልሙድ ጃህራኦም ኣስሚዖም። ቻይና ብዝተለኣኸ መጠን ብህጹጽ ወሽመጥ ሆርሞዝ ዳግም ክኸፍት ሓቲታ። ሚኒስትር ጉዳያት ወጻኢ ቻይና ዋንግ ዩን ምስ ኣቾማ ናይ ኢራን ኣብ ዝተዛረብዎ እዋን ወሽመጥ ሆርሞዝ ብዝተኻእለ መጠን ብህጹጽ ዳግም ክኽፈት ብወግዒ ሓቲቶም። ኣብ ቤጂንግ ቻይና ዝተረኸበ ሰብ ስልጣን ኣብ ጉዳያት ክልቲኦም ዞባዊ ጉዳያትን ከምኡ እውን ኣብ ሃገራዊ ጉዳያትን ምዝታዮም ተፈሊጡ። ሚኒስትር ጉዳያት ወጻኢ ኢራን ናብ ቻይና ዝኸዱ ካብ ወግዓዊ ምብጻሕ ዶናልድ ትራምፕን ሓደ ሰሙን ኣቐዲሙ እዩ። ዋንግ ዩን ቻይና ኩሉ መዳይ ናይ ተኹሲ ደው ምባልን ስምምዕ ምግባር ህጹጽ ቅድሚያ ዝወሃቦ ጉዳይ ምዃኑ ከም እትኣምን ግጭት ዳግም ምልዓል ኣድላይ ኣይኮነን ምባሎም ናይ ሃገር ውሽጢ መራኸቢ ብዙሃን ጸብጺቦም። ነቲ ናይ ባሕሪ ወሽመጥን ብዝምልከት ኣህጉራዊ ማሕበረሰብ ልሙድን ውሑስን ዝኾነ ምንቅስቓስ ናብ ዝነበሮ ንምምላስን ሓበራዊ ስግኣት ከም ዘሎ ንቻይና ዝምልከቱ ኣካላትን ካብ ኣህጉራዊ ማሕበረሰብ ንዝመጽእ ጽኑዕ ጻውዒትን ብዝተኻእለ መጠን ብህጹጽ መልሲ ክህቡ ተስፋ ከም እትገብር ገሊጻ። ቻይና ብተደጋጋሚ ኣሜሪካን ኢራንን ንኽደራደራ ጻውዒት ተቕርብ እንተኾነት እውን፣ እንተኾነ ግና ናይ ኢራን ጽኑዕ መሓዛ እትኸውን እንከላ፣ ነዳዲ ኢራን ብምግዛእ ቁጠባ ኢራን ብዝለዓለ ትድግፍ። ቻይናን ኢራን ኒውክለራዊ ኲናት ኣጽዋርን ካብ ምምራጽ ዘለዋ ቁርጸኝነት ምድናቖምን ናይ ቻይና መንግስታዊ መራኸቢ ብዙሃን ጸብጺቦም። ናብ ጉዳይ እስራኤልን ሊባኖስን ክንሰግር ከለና፣ ኣብ ደቡባዊ ሊባኖስ ኣብ እትርከብ መብዛሕትኦም ነበርቲ ክርስትና እምነት ዝኽተሉ ኣብ ዝኾነሉ ናይ ሊባኖስ ንእሽቶ ናይ ዴባል መንደር ሓደ ዘሰንብድ ፍጻመ ዳግም ምፍጻሙ ተራእዩ። እቲ ናይ እስራኤል ወታደር ዝፈጸሞ ተግባር ኣህጉራዊ ናይ ክርስትና ቁጥዐ ኣልዒሉ ኣሎ። ኣብ ማሕበራዊ መራኸቢ ብሰፊሑ ዝዘውር ኣብ ዘሎ ወኪል ዜና ሲኤንኤን ኣረጋጊጸ እየ ኣብ ዝበሎ ሓደ ዘሰንብድ ምስሊ ፎቶግራፍ ሓደ እስራኤላዊ ወታደር ሓወልቲ ቅድስቲ ድንግል ማርያም ኣብ ኣፋ ሽጋራ ብምግባር ሽጋራ እናሰተየት ከም ዝኾነት ብምምሳል ዝመስልን መሕፈሪ ፎቶግራፍ ብምውሳዱ ብርክት ዝበሉ ክርስትያናት ከም ዘቖጥዐ መራኸቢ ብዙሃን ጸብጺቦም። ነዚ ምስዚ ስዒቡ ናይ ሲኤንኤን መርማሪ ጋዜጠኛ ንጉጅለ ኣብ ዝገበሮ ናይ ቦታን ግዜን መጽናዕቲ መሰረት እቲ ፎቶግራፍ ዝተለዓለ ከም ኣቆጻጽራ ኣውሮፓውያን ኣፕሪል 24 ቅድሚ መዓልታት ምዃኑ ክረአ እንከሎ ኣብዚ ድማ ናይ እስራኤል ታንክታትን ወታደራት መኻይንን እቲ ሓወልቲ ኣብ ዝርከበሉ ህንጻ ጥቓ ደው ኢሎም ምርኣዮምን ኣረጋጊጾም። እዚ ኣብ ልዕሊ ሓወልቲ ቅድስቲ ድንግል ማርያም ብእስራኤላዊ ወታደር ዝተፈጸመ ናይ ምውራር ተግባር እስራኤል ንሰሙናት ኣብ ዝሓዛታ ኣብዚ ናይ ዳብኤል መንደረን ውሽጢ ዝተፈጸመ ናይ መጀመርታ ፍጻመ ኣይኮነን። ይትረፍስ እዚ ፍጻመ ናይ እስራኤል ወታደራት ብፍቓዶም እናቋረጹ ኣብ ዘውጽእዎን ናይ ንብረት ዕንወትን ምዝራፍን ካብ ዘርእዩ ብርክት ዝበሉ ተኸታተልቲ ፍጻመታት ዝድመር ምዃኑ ዝበለ ናይ ኣሜሪካ CNN ጸብጻብ፣ ኣብ ዝሓለፈ ወርሒ ብተመሳሳሊ ኣብዛ መንደር እዚኣ ሓደ እስራኤላዊ ወታደር ብተመሳሳሊ ሓወልቲ ኢየሱስ ክርስቶስ ብመጽረቢ ክሰብሮን ክዕንዎን ዘርኢ ፎቶግራፍ ምውጽኡ ስዒቡ ብርቱዕ ቁጥዐ ኣብ ዘልዕለሉ፣ ቀዳማይ ሚኒስተር እስራኤል ቤንያሚን ኔታንያሁ ብወግዒ ኣብ መላእ ዓለም ንዝርከቡ ክርስትያናት ብምሉእ ይቅርታ ክሓትት እየ ብምባል እዚ ወታደራዊ ናይ ስነ ምግባር ስጉምቲ ከም ዝወስድ ምፍላጦምን ይዝከር። ነቲ ናይ ጥፍኣት ተግባር ዝፈጸሙ ክልተ ወታደራት ኣብ ኲናት ቀጠና ምውጽኦምን ኣብ ወታደራዊ ቤት ማእሰርቲ ከም ዝኣትዉ ምምልካቶም ይፍለጥ። ምስዞም ሃይማኖታዊ ቅርስታት ኣብ ዝተኣሳሰሩ መጥቃዕቲ ብተወሳኺ ወታደራት እስራኤል ኣብዚ ናይ ዳብኤል መንደርን ከባቢ ወታደራት መኹዓቲ ብምጥቃም ናይ ጸሓይ ሓይሊ መመንጨዊ ፓናላት ሓደ ተሽከርካርን ብዕላማ ዕንወትን ከውርዱ ዘርኢ ናይ ቪድዮ ምስሊ ምውጽኡ ስዒቡ ካሊእ ሰፊሕ ምርመራ ምጅማሩን እስራኤል ገሊጻ። ናይ እስራኤል መራኸቢ ብዙሃን ታይምስ ኦፍ እስራኤል ከም ጸብጸቡ፣ ዳብኤል ሓዊሱ ኣብ ደቡባዊ ሊባኖስ ዝርከብ ካልኦት ናይ ክርስትያን ማሕበረሰብ ምስ ሂዝቦላ ኣብ ዝካየድ ከቢድ ኲናት ማእኸል እውን እንተኾነ ሃይማኖቶምን እምነቶምን ዘርክስ ከምዚ ዓይነት ነገር ብወታደራዊ እስራኤል ምፍጻሙ ኣዝዩ ከም ዘቆጥዖም ገሊጾም። ከም ተኸታተልትን ኣሰካፍን ኣብ ሃይማኖት ዘትኩሩ ፍጻመታትን ስዒቡ ናይ እስራኤል ምክልኻል ሰራዊት IDF ብዛዕባ እቲ ፍጻመ ትማሊ ምሸት ኣብ ዘውጽኦ መግለጺ ነቲ ተግባር ብዝለዓለ ጽንዓት ከም ዘሰከፎ ገሊጹ። እቲ ኩነታት ይምርመር ከም ዘሎን ኣብቲ ምርመራ ዝተረኸቡ መሰረት ድማ ኣብ ልዕሊ እቲ ወታደር ጽኑዕ ወታደራዊ ናይ መቕጻዕቲ ስጉምቲ ክንወስድ ኢና ክብል ናይ እስራኤል ምክልኻል ሰራዊት IDF ነቲ ፍጻመ ኣመልኪቱ ምሸት ኣብ ዘውጽኦ መረጋገጺ ኣረጋጊጹ። ክቡራት ተኸታተልና ሎም ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።